ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። እምበኣር ብምቕጻል ኣብ ቅድሚ ኣምላኽ መንፈሳዊ ዕዳ ይኹን ስጋዊ ዕዳ ኣይሃሉኻ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ስጋዊ ዕዳ ኩላህና ንፈልጦ ኢና። ሰብ ይዕደ፣ ተዓድዩ እንተ ደኣ ነይሩ ድማ ዕድኡ ይኸፍል፣ ይመልስ። መንፈሳዊ ዕዳ ከሎ ድዩ? እወ ኣሎ። ስለዚ ብዘይ ዕዳ ክንከውን ኣምላኽ ይደሊ ብዝከኣል መጠን። ስለዚ ኣብ ቅድሚ ኣምላኽ ኮነ ኣብ ቅድሚ ሰብ መንፈሳዊ ዕዳ ይኹን ስጋዊ ዕዳ ዘይብልና ክንከውን ክንጋደል እዩ እቲ ዋና ዓላማ ናይዚ መልእኽቲ እዚ እሞ፣ እቲ ዝሰምዕ የስተውዕል፣ ንምእዛዝ ድማ ልቡ የዳሉ። ክጽሊ እሞ ንጸሊ። ኣብ መጨረሻ ሓደ ደቂቕ ክተርፎ ከሎ ድማ ንሕሙማት ክጽሊ፣ ኣብቲ ዝሕመኩም ኢድኩም ተንብሩ፣ ዝምሕር ይመሓር፣ ትምሕሩ ትመሓሩ። እግዚኣብሔር ተመስገን ይኹን። እግዚኣብሔር ሰናይ እዩ። ብወዱ ብየሱስ ክርስቶስ ይቕረ ዝበለልኩም ኣምላኽ ዕዳ ምሕረት ከም ዘለኩም ፈሊጥኩም ንዝበደለኩም ብምምሓር ምሕረትኩም ኣቃላጥፉ። እግዚኣብሔር ክምህረና እሞ ንጸሊ። ቅዱስ ኣቦ ነመስግነካ፣ ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኩሉ ሓይሊ ጸልማት፣ ሓይሊ ኣጋንንቲ ብስምካ ዝተሰብረ ስለ ዝኾነ፣ ተንበርከኸ ስለ ዝኾነ ነመስግነካ ኣለና። ሓይልኻ ይዕበ፣ ቃልካ ድማ መሃረና። እግዚኣብሔር ዝሰምዕ ዘበለ ብምስማዕ እግዚኣብሔር ኣቦ ናብ ምእዛዝ ክንቅልጥፍ ክትረድኣና ድማ ጽሊ። ጀሚርና ስጋዕ ንውድእ ምሳና ኩን። ንዝሓመሙ ድማ ንስኻ ፈውስ። ኩሉ ክብሪ ብወድኻ ብየሱስ ክርስቶስ ስም ንዓኻ ይኹን። ኣሜን። ዕዳ ክበሃል ከሎ እንታይ እዩ? ካብ ሓደ ሰብ እትልቅሖ እሞ ክመልሰልካ ኢልካ እትወስዶ እዩ። ስለዚ ኣብ ዕለቱ ክምለስ ኣለዎ። ዕዳ ሒዙ ክድቅስ ክዓርፍ ኣይክእልን እዩ ሰብ። ካልኣይ ዕዳ እንታይ እዩ? ዕዳ እንታይ ስለ ዝገብር እዩ ከተርሕቆ ዘድልየካ? ዕዳ ቀዳማይ ኣብ ቅድሚ እቲ ዝእውደካ ማለት ዝወሰድካሉ ሰብ ተሓታቲ ኢኻ፣ ተሓታቲ ይገብረካ። ካልኣይ ዕዳ ባርያ እዩ ዝገብረካ፣ ፈራህ እዩ ዝገብረካ። ኣብ ልዕሌኻስ ሓደ ነገር ክጉይተት ምኽንያት ትህብ ኣለኻ ማለት እዩ። እቲ ዝእውደካ ሰብሲ ኣብ ልዕሌኻስ ባርያ ጎይታ ይኸውን፣ ንስኻ ድማ ባርያ ትኸውን ማለት እዩ። ባርያ እቲ ዝእውደካ ትኸውን። ክደግመን እየ። ኣብ ቅድሚ እቲ ዝእውደካ ተሓታቲ ትኸውን ቀዳመይቲ፣ ኣብ ቅድሚ እቲ ዝእውደካ ድማ ባርያ ትኸውን ካልኣይቲ። ኣብ መጽሓፍ ቅዱስ እግዚኣብሔር ካብ ባርነት ነፃ ክንከውን እዩ ዝደልየና። ባርያ ዝገብር እንታይ እዩ? ንኣብነት ሓጢኣት እዩ። ባርያ ዝገብር እንታይ ኣሎ? ካልእ ሰብ እዩ። ሰብ ባርያ ገብረካ፣ ሓጢኣት ባርያ ገብረካ፣ ዕዳ ባርያ ገብረካ። ብዙሕ እዩ ባርያ ዝገብሮ ንሰብ። እግዚኣብሔር ንደቂ እስራኤል ካብ ግብፂ ከውፅኦም ከሎ ካብ ባርነት ይውፅእዎም። የሱስ ክርስቶስ ናባና ክመጽእ ከሎ ካብ ባርነት ሓጢኣት ሓራ ከውፃና እዩ መፅዩ። ፍርሃት ባርያ ይገብር። ሮሜ 8ይ ምዕራፍ። ፍርሃት ባርያ እዩ ዝገብር። ሓጢኣት ባርያ ገብር። ሰብ ባርያ ገብር። ፍርሃት ባርያ ገብር። ገንዘብ ዋላ ተለቃሕ ኣዋዲ ክሳዕ ዘለካ ኩሉ ግዜ ተሓታቲ ኢኻ። እግዚኣብሔር እንታይ ይደሊ? ንማንም ዕዳ ዘለና ክንከውን ኣይደልን እዩ። ኣብቲ ስጋዊ ዕዳ ንዓኻትኩም ዝምልከት እዩ። ነፃ ክትኮኑ እዩ ኣምላኽ ዝደሊ። ካብ ሓደ ሰብ ከይትደልዩ ብዝከኣል መጠን በቲ ዘለኩም ብመጠን ንበሩ ይብል እምበር ኣብ ዕዳ ኣቲኹም ርእስኹም ኣብ ጭንቀት ከተእትውዋ ኣይፈቅድን እዩ። እቲ ዋና ዓላማይ ግን መንፈሳዊ ዕዳ እዩ። ንኣብነት ኣብ ቀዳማይ ተሰሎንቄ 4ይ ምዕራፍ እንታይ ኢልዎም ሃዋርያ ጳውሎስ? ካብ ሰብ ከይደልዩ ይምዕዶም፣ በእዳዎም ፅዒሮም ክነብሩ። 4ይ ምዕራፍ ካብ 11 ከምቲ ዝኣዘዝናኩም ካብ ሓደ እኳ ገለ ከይደለኹም ምስቶም ብወፃኢ ዘለዉ፣ ካብ እምነት ወፃኢ ንዘለዉ ብቕንዕና ምእንቲ ክትመላለሱ ክትሃድኡን ዕዮ ርእስኹም ክትገብሩን በእዳውኩም እውን ክትዓዩንሲ ክብረት ክትቆፅርዎ ንምዕደኩም ኣለና። ነፃ ኮይንኩምሲ ከቢርኩም ክትነብሩ ይብሎም ኣሎ። እንተ ደኣ ካብ ሰብ ገጽ ሰብ ትደሊ ትኾንካስ ካብ ዝኸፍእ ነገር የለን። ስለዚ በቲ ዘለና ክንዓግብ ኣብ ዕብራውያን ምዕራፍ 13 ጽሒፉልና ኣሎ። ናይ ዕብራውያን ጸሓፊ ክጽሕፍ ከሎ እንታይ ኢሉ? በቲ ዘለኩም ዕገቡ፣ ይኣኽለኒ በሉ፣ ንብረትኩም ዘይፍቕር ገንዘብ ይኹን ኢሉ። 14 ቁጽሪ 4 እንታይ ይብል? እባ ቁጽሪ 5፣ ንሱ ባዕሉ ኣይክሓድገካን ዕሽሽ እውን ከቶ ኣይክብለካን እዩ ኢሉ እሞ፣ ንብረትኩም ብዘይፍቕር ገንዘብ ይኹን፣ በቲ ዘለኩም ዕገቡ። ስለዚ ተቢዕና እግዚኣብሔር ረዳእየ እዩ፣ ኣይፈርህን እየ፣ ሰብ ከ እንታይ ከይገብረኒ ንበል፣ ነፃ ንከውን። እግዚኣብሔር ተመስገን ይኹን። ዋና ኣትኩሮይ ግን ኣብ መንፈሳዊ ዕዳ እዩ። መንፈሳዊ ዕዳ ኣሎ ድዩ? እወ ኣሎ። ሸውዓተ ዓይነት መንፈሳዊ ዕዳታት ካብ ቃል ኣምላኽ ክንርኢ ኢና። ቀዳማይ ዕዳ ምሕረት፣ ካልኣይ ዕዳ ፍቕሪ፣ ሳልሳይ ዕዳ ደግነትን ሕያውነትን ናይ ኣምላኽ፣ ራብዓይ ዕዳ ምስጋናን ክብርን፣ ሓምሻይ ዕዳ ወንጌል፣ ዕዳ ቃል ኣምላኽ ወይ ዕዳ ቃል ህይወት፣ ሻድሻይ ዕዳ ጸጋ። እግዚኣብሔር ሲ ናይ ኣገልግሎት ጸጋ ይህበካ እሞ ብኡ ከተገልግል ይጽበየካ። ዕዳ ጸጋ። እቲ መጨረሻ ዕዳ ደም እዩ፣ ዕዳ ነፍሲ እዩ። ክደግሞ እየ። ዕዳ ምሕረት፣ ዕዳ ፍቕሪ፣ ዕዳ ሕያውነትን ደግነትን ናይ ኣምላኽ፣ ዕዳ ምስጋናን ክብርን፣ ዕዳ ወንጌል ወይ ዕዳ ቃል ኣምላኽ ወይ ዕዳ ቃል ህይወት፣ ሻድሻይ ዕዳ ጸጋ፣ ሻውዓይ ዕዳ ደም፣ ዕዳ ነፍሲ። እግዚኣብሔር ተመስገን ይኹን። እምበኣር መንግስቲ ኣምላኽ ተጻባጻቢት እያ። ስለዚ ኩላህና ደቂ መንግስቲ ዘበልና ብክርስቶስ የሱስ፣ በቲ መንግስቲ ዘላቶ ጎይታ ብየሱስ እንተ ደኣ ንኣምን ኮይና፣ እታ መንግስቱ ተጻባጻቢት እያ። መንግስቲ ኣምላኽ እምበኣር ንዜጋታታ ጸብጻብ እትሓትት መንግስቲ እያ። ክርስቶስ ከኣ ዋላ ብጸጉኡ የድሕነና እምበር፣ በቲ ዝገበረልና ኣብ ህይወትና ብኡ ተጠየቕቲ ኢና። ንኣብነት ምሕረት ገይሩልና፣ ምሕረት ክንገብር ንሕተት። ኣፍቂሩና፣ ዕዳ ፍቕሪ ኣለና። ሰናይ ገይሩልና፣ ካብቲ ሰናይ ዝገበረልና ሰናይ ክንገብር ንሕተት። ደግነቱ ጥዒምና ኢና። ሕያውነቱ ኣጥዒሙና እዩ። ሕያውነቱ ንሰባት ከነካፍል ኣለና። ዕዳ ምስጋና ኣለና። ንዝገበረልካሲ ዋላ ንሰብ እኳስ የቐንየለይ ትብሎ። ተቐቢልካ ሱቕ እንተ ኢልካሲ ገርሞ ኸውን እቲ ሰብ። ስለዚ እግዚኣብሔር ብዝገበረልና ኩሉ ዝረአን ዘይረአን ሰማይን ምድርን ብምሉኡ ጥዕና፣ ዋላ ካብ ስጋ ጀሚርካ መንፈሳዊ እሞ ይተሓደግ፣ ስጋዊ ዘበለ እኳ ተቖጺሩ ዘይውዳእ እግዚኣብሔር ሰናይ እዩ። ስለዚ ዕዳ ምስጋናን ክብርን፣ ዕዳ ወንጌል፣ ዕዳ ጸጋ፣ ዕዳ ደም። እዚ ዕዳ ደም ኢልዎ ዘሎ ኸኣ፣ እታ ነፍሲ ትጠፍእ እናሃለወት ስቕ ኢልና ንርኢ እንተ ደኣ ኮይና፣ ናብ ገደል ዝጸድፍ እንተ ደኣ ኣልዩ ስቕ ንብሎ እንተ ኮይና፣ እንተ ደኣ ሓደጋ ዘምጻሉ ምዃኑ እቲ ነገር እናፈለጥና ስቕ እንተ ኢልና ተሓተቲ ኢና። ንኸዳ ዘለና መንገዲ ወይ ዝመጸናያ መንገዲ ሕማቕ እንተ ደኣ ኮይና፣ ሰብ ከዓ ናብኡ ገጹ ይኸይድ እንተ ደኣ ኣልዩ፣ ኣታ ሰብ ተመለስ ዘይንብሎ እንተ ኮይና፣ ዕዳ ደም፣ ዕዳ ነፍሲ ኣለና። እምበኣር እዚ ዕዳ ዝብል ቃል ኣብ ቃል ኣምላኽ ኣሎ ድዩ? እወ ኣሎ። ኣብ ንኣብነት ሮሜ ምዕራፍ 1 እንተ ደኣ ርኢና፣ ጳውሎስ ዕዳ ወንጌል ኣለኒ ኢሉ። ኣብ ሮሜ ምዕራፍ 1፣ ኣብ ሮሜ ምዕራፍ 13 ድማ ዕዳ ፍቕሪ ኢሉ። ኣብ ማቴዎስ 18 ድማ ዕዳ ምሕረት ኢሉ። ኣብ ሕዝቅኤል ምዕራፍ 3 ድማ ዕዳ ደም ኢሉ። ኣብ ቀዳማይ ጴጥሮስ ምዕራፍ 2 ድማ እግዚኣብሔር ሕያዋይ ምዃኑ ጥዒምኩም እንተ ደኣ ኹኑ፣ ደግነት እቲ ካብ ጸልማት ናብ ዘገርም ብርሃን ጸዋዓኩም ኣምላኽ ምእንቲ ክትነግሩ፣ ኣምላኽ ኣብ ህይወትኩም ዝገበሮስ ንኻልኦት ከተካፍሉ ይብለኒ። እሞ ኣብ ቅድሚ መንግስቲ ኣምላኽ ቀሪብካ ጸብጻብ ክትህብ ከለኻስ ዕዳ ምሕረት ዶ ኾን ህልወካ ኸውን? ዕዳ ፍቕሪ ዶ ኾን ህልወካ ኸውን? ዕዳ ቃል ወንጌል ናይቲ ተኸፊልካዮ ዘለኻ በረኸት ተሓታቲ ዶ ኾን ትኸውን? ተሓታቲት ዶ ኾን ትኾኒ? ከም በልኩም እየ። ንኣብነት ሮሜ ኢለ ኣለኹ። ሮሜ ምዕራፍ 1፣ ሮሜ ምዕራፍ 1 እንታይ ኢሉ? ሃዋርያ ጳውሎስ ክሰብኽ ከሎ ንሰብ ሮሜ ክጽሕፈሎም ከሎ ካብ 14 ንጽርኣውያንን ንኻልኦት ኣህዛብን ንለባማትን ንዓያሱን ዕዳ ኣለኒ። ስለዚ ብናይ ርእሰይሲ ኣብ ሮሜ ንዘለኹም ወንጌል ክሰብከልኩም ተዳልየ ኣለኹ። ወንጌል ቅድም ንኣይሁዳዊ ከምኡ ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ወንጌል ብስራት፣ ወንጌል ማለት ብስራት እዩ። ጎይታ ዝገበረልና ብስራት። ሓደ ሰብሲ ብስራት ሒዙስ ኮፍ እንተ ደኣ ኢሉስ እቲ ክብሰር ዝግብኦ ሰብ ምስኡ ክንዲ ዝሕጎስሲ ንበይኑ ተሓጎስ ዝገብረሎ ማለት እዩ። ዘገርም እዩ። ዕዳ ወንጌል፣ ዕዳ ብስራት፣ ዕዳ ሕያውነት ናይ ኣምላኽ። እግዚኣብሔር ሲ ኣብ ህይወትና ዘይግብኣና ዓመፀኛታት፣ ሓጢኣተኛታት፣ በደልቲ፣ ሕሱማት ኮለና ወንጌል ናባና ኣምፅኡ ብምሕረቱ ሰናይ ኣብ ህይወትና ዘጣመና እንድሕር ኮይናስ፣ ሓደ ኣብ ጥቓና ንዘሎ ሰብ ቀረባና ድዩ ርሑቕና እቲ ዝጠዓምናዮ ዘይንነግር ትኾይናሲ ትኽክል የለን፣ ትኽክል የለን። ኣብ ዕዳጋ እኳ ንሰብ ትሕብሮ፣ ኣብዚኣ ኣላትካ ሕስርቲ፣ ኣብዚኣ ኣላትካ ጽብቕቲ እናበልካ ትሕብሮ። ከማኻ ጽቡቕ ክካፈል ምእንቲ ትሓብእ እንድሕር ኮይንካ ጥዑይ ዲኻ? ጥዕይቲ ዲኺ? ስለዚ እግዚኣብሔር ሓራ ከውፃና እዩ ጸዊዕና። ንኣብነት ዘሌዋውያን 26:13 ምስ ሓድሽ ኪዳን ድማ ወንጌል ዮሃንስ ምዕራፍ 8 ክልቲኦም ኣብ ብሉይ ኪዳን እግዚኣብሔር ንደቂ እስራኤል ሓራ ኣውፂዎም፣ ኣብ ሓድሽ ኪዳን ከዓ ብየሱስ ክርስቶስ ሓራ የውፃና። እስከ ነንብቦ ዘሌዋውያን ምዕራፍ 26:13 ብዙሕ ተዛሪቡ ብዛዕባ ንደቂ እስራኤል ሲ እንታይ ኢሉ? እንታይ ኢልዎም? መታን ባሮት ከይትኾኑ ካብ ምድሪ ግብፂ ዘውፃእኩኹም ኣነ እግዚኣብሔር ኣምላኽኩም እየ። ቁራብዓት ኣርዑትኩም ድማ ሰበርኩ፣ ርእስኹም ኣልዒልኩም ከም ትኸዱ እውን ገበርኩኹም። ቅንዕ ኢሉ ክኸይድ። ዕድኡ ዝተኸፍለ ሰብ ሲ ቅንዕ ኢሉ እዩ ዝኸይድ፣ ሓራ እዩ። ስለዚ ጎይታ ኣብ ብሉይ ኪዳን ንደቂ እስራኤል ካብ ግብፂ ካብ ባርነት ሓራ ኣውፂዎም። ወረ ኣብ 81 መዝሙር ዳዊት እንታይ ኢሉ? ኣብ 81 መዝሙር ዳዊት እንታይ ኢሉ? ክገልጸሎም ከሎ ካበይ ከም ዘውፅኦም ክሕብሮም ከሎ ኣብ 81 ከምዚ ይብል። 81 መዝሙረ ዳዊት ንደቂ እስራኤል ካበይ ከም ዘውፅኦም ክሕብር ከሎ እንታይ ኢሉ? ይገርም እዩ። ቁፅሪ 5 ካብ ምድሪ ግብፂ ክወፅእ ከሎ ኣብ ዮሴፍ ምስክር ገይሩ ኣቆሞ። ዘይፈልጥ ቋንቋ ሰምዕ ኣለኹ ኢሉ። እንታይ ኢሉ ሽዑ? ንመንኩቡ ካብ ሰኽሚ ኣርሓቅክዎ፣ ኣእዳዉ ካብ መፀሪ ኣቕሓ ተናገፋ። ብፀበባ ኣእዊኻ ኣነ እውን ኣናገፍኩኻ። ኣብ ነግዲ ተሰዊረ መለስኩልካ፣ ኣብ ማይ መሪባ ተዓዘብኩኻ እናበለ ይዛረብ። ካበይ ከም ዘውፅኦ? ቁፅሪ 10 ኣነ እግዚኣብሔር እቲ ካብ ምድሪ ግብፂ ዘውፃእኩኻ ኣምላኽ እየ እናበለ ክባርኾም ክደሊ ከሎ ንርኢ። እንታይ ኢልዎም? ክደግማታ ጥቕሲ፣ ንመንኩቡ ካብ ሰኽሚ ኣርሓቅዎ፣ ይሽከም ነይሩ። ኣእዳዉ ካብ መፀሪ ኣቕሓ ተናገፋ፣ ብፀበባ ኣእዊኻ ኣነ እውን ኣናገፍኩኻ። ኣታ እግዚኣብሔር ርድኣና ኣባ ኢሎም። ኣበይ? ኣብ ዘፀኣት ምዕራፍ 2 ኣውያቶም ሰሚዑ ሓራ ኣውፂእዎም ሽዑ። ኣብ ወንጌል ዮሃንስ ከ ኣቶም ሓጢኣት ትገብሩ፣ ሓጢኣት ድማ ዘንከባለኩም ሰባት፣ ክርስቶስ የሱስ ሓራ ከውፃእኩም ናብኡ ምፁ። ንሱ ንሓጢኣት ስዒርዎ እዩ፣ ንዓለም ስዒርዋ እዩ፣ ንሞት ስዒርዎ እዩ፣ ንሸይጣን ንኣጋንንቲ ስዒርዎም እዩ። ስለዚ ወዱ ሓራ እንተውፃእኩም ብሓቂ ውፃእቲ ሓራ ክትኮኑ ኢኹም ይብል ቃል ኣምላኽ። ሻምናይ ምዕራፍ ቁፅሪ 30 ስጋዕ 38 ኣንብቦ። ኣነ ግን ቁፅሪ 36 ክሳዕ 38 ዘሎ ከንብቦ እየ። ነቶም ብኡ ዝኣመኑ ሲ ንሓቂ ክትፈልጥዋ ኢኹም፣ ሓቂ ድማ ሓራ ከተውፅኣኩም እያ እንተበሎምሲ፣ ንሕና ባሮት ኮይና ኣይንፈልጥን ኢሎም። ሰብ እኮ ኣይእመንን እዩ። ሓጢኣት ባርያ ዝገብረካ እንተኾይኑ ኸ? ወልፊ ሓጢኣት ባርያ ዝገብረካ፣ ሸይጣን ባርያ ዝገብረካ እንተኾነ ኸ? ባርያ ዝገብረካ ክህሉስ ኣምላኽ ኣይፈቅድን እዩ። ኣይፈቅድን እዩ። ኣተሓወይ፣ ኣተሓፍተይ፣ ኣብ 36 ከም በልኩም እንታይ ይብል? ካብ 34፣ የሱስ መለሰሎም፣ "ብሓቂ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ባሮት ዘበሉ፣ ባርያ ኸዓ ኣብ ቤት ንኹሉ ግዜ ኣይነብርን እዩ፣ ሓራ ኣይኮነን። ውሉድ ግና ንኹሉ ግዜ ይነብር እዩ።" ባርያ እንተ ደኣ ምስምማዕ ኣብዩካ ትሰጎ፣ ውሉድ ግን ውሉድ እዩ። ሕራይ። ስለዚ ወዱ ሓራ እንተውፃእኩም፣ መን? ወዲ። መን እዩ ወዲ? የሱስ ክርስቶስ። ስለዚ ወዲ ሓራ እንተ ኣውፃእኩም፣ ብሓቂ ውፃእት ሓራ ክትኮኑ ኢኹም። ንስኻትኩም ዘርኢ ኣብርሃም ምዃንኩም ስፈልጥ ኣለኹ ኢሎም። ወዱ ሓራ እንተውፃእኩም፣ ሓራ ክትወፁ ኢኹም ኢሉ። ውፃእት ሓራ። የሱስ ካብ ሓጢኣት ሓራ ይገብር፣ ካብ መርገም ሓራ ይገብር፣ ካብ ሸይጣን ሓራ ይገብር፣ ካብ ጸልማት ሓራ ይገብር፣ ካብ ወልፊ ሓራ ይገብር፣ ካብ ኣጋንንቲ ሓራ ይገብር። የሱስ ሓራ እዩ። ናይ ሓርነት መንፈስ ኣሎ ኣብ የሱስ። መንፈስ ሓርነት ተባሂሉ ተጸዊዑ ኣሎ። እግዚኣብሔር ተመስገን ይኹን። እምበኣር ሓራ ክንከውን ክርስቶስ ሓራ ኣውፂና እዩ። እሞ ካብዚ ዕዳ እዚ ነፃ ክንከውን ኣምላኽ ይደልየና። ቀዳማይ እምበኣር መንግስቲ ኣምላኽ ትጸባጸብ ካብ ኮነን ኣብ ቅድሚ ጎይታ ቀሪብኪ ዕዳ ክህልወካ ድዩ? ክህልወኪ ድዩ? ንኣብነት ዕዳ ምሕረት ኣብ ማቴዎስ 18 ሲ ዘገርም ሰብኣይ ኣሎ። ማእልያ ዘይብሉ ምሕረት ገይሩሉ፣ እቲ ዝእውዶ ሲ ድሓር ሓንቲ ዘይጠቅም ቁንጣሮ ዝእውዶ ሰብ ነይሩስ ንዕኡ በዛ ክሳዱ ሒዙስ ኣጨኒቕዎ። ኣምላኽ፣ እግዚኣብሔር ከ ይሓዝን። ማእልያ ዘይብሉ ሓጢኣት ናብኡ መጺኻ ይቕረ በለለ ኢልካ ምሒሩካስ ንዝበደለካ ዘይትምሕር ተኾንካ፣ ሕኒ እንትብል ትውዕል ተኾንካ፣ ብኣ ትተሓዝ፣ ትተሓዚ። ከምቲ ክርስቶስ ይቕረ ዝበለልካ ከምኡ ይቕረ ክትብል ይግባኣካ እዩ። በዲሉካ ድዩ? ኬድካ መዓዶ። ኣብኡ እንዲ ከምኡ ዝብል ዘሎ ኣብ 18። ኬድካ መዓዶ፣ ግንሓዮ፣ ተሰምዓካ ንሓውኻ ረባሕካዮ ኢሉ። ተዘይሰምዓካ ነታ ማሕበር ንገራ ኢሉ። ድሓር ሕቶ ኮይንዎ መን ሽሙ? እዚ ጴጥሮስ። ድሓር እንታይ ኢልዎ? ቁፅሪ 21፣ 18። ማቴዎስ፣ ሽዑ ጴጥሮስ ቅርብ ኢሉ፣ "ጎይታይ፣ ሓወይ እንተበደለንስ ክንደይ ሳዕ ክሓድገሉ? ክሳዕ ሸውዓተ ዶ?" በሎ። የሱስ ከዓ፣ "ክሳዕ 70 ሳዕ ሸውዓተ እምበር፣ ክሳዕ ሸውዓተ ሳዕ ኣይብለካን። ስለዚ መንግስቲ ሰማያት ምስ ባሮቱ ክጸባጸብ ደለየ ንጉስ ትመስል። ክጸባጸብ ምስ ጀመረ፣ እልፊ 10,000 ማለት እዩ፣ መክሊት ዕዳ ዘለዎ ናብኡ ኣቕረቡ። ዝፈድዮ ምስ ሰኣነ ግና፣ እቲ ጎይትኡ ንሱን ሰበይቱን ደቁን ዘለዎ ኩሉን ክሽየጥ እሞ፣ እቲ ዕዳ ክፍዳ ኣዘዘ። ሽዑ እቲ ባርያ ተደፊኡ፣ "ጎይታይ፣ ተዓገሰኒ፣ ኩሉ ኸዓ ክፈድየካ እየ" ኢሉ ሰገደሉ። ጎይትኡ ግና ነቲ ባርያ መሓሮን ፈትሖን፣ ክኸፍሎ ኣይክእልን እዩ። ዕድኡ እውን ሓደገሉ። እቲ ባርያ ምስ ወፀ ግና፣ ካብቶም ብጾቱ 100 ዲናር ዕዳ ዘለዎ ሓደ ባርያ፣ 100 ዲናር እኳ እዩ። እንታይ ዲናር? እቲ ኸ? እቲ ሓደ ዲናር ኣይኮነን፣ መክሊት እዩ። እልፊ መክሊት። ኣብ መንጎ መክሊትን ዲናርን ናይ ሰማይን ምድርን ፍልልይ ኣሎ። ንኣብነት 10,000 ዶላር እንተኾይኑ፣ እዚኣ ግን 100 ዶላር እያ ንበላ። እዛ 100 ዲናር ዕዳ ዘሎ 10,000 ዶላር ምስ 100 ዶላር እንታይ ረኺቡ? ሕራይ፣ 100 ዲናር ዘለዎ ዕዳ ሓደ ባርያ ረኸበ። ሒዙ ኸዓ ኣባኻ ዘሎ ዕዳ ፍደየኒ ኢሉ ሓነቖ። ሽዑ እቲ ብጻዩ ባርያ ተዓገሰኒ እሞ ኩሉ ክፈድየካ ኢሉ ተደፊኡ ለመኖ። ንሱ ግና ኣበዮ። ከይዱ ድማ ክሳዕ ዕድኡ ዝፈዲ ኣእሰሮ። እቶም ብጾቱ ባሮት ዝገበሮ ሪኦም ብዙሕ ጓሃዩ። ከይዶም ከዓ ዝኾነ ኩሉ ንጎይትኦም ነገርዎ። ሽዑ ጎይትኡ ጸዊዑ፣ "ኣታ ክፉእ ባርያ፣ ክፉእ ባርያ፣ ኣነ ክንዲ ዝለመንካኒ ብዘሎ ዕዳኻ ሓደኩልካ። መሓረኒ ኢልና ንእግዚኣብሔር ኣብ ቅድሚኡ መጺና ንዝበደለና ምሒሩናስ ኣብ ካልኦት በጺሕና ኸ?" ሕራይ፣ ንስኻ ኸ ከምቲ ኣነ ዝመሓርኩኻ ዶ ብጻይካ ክትምሕሮ ኣይምተገባኣካን በሎ። ጎይትኡ ኾርዩ ኩሉ ዕድኡ ክሳዕ ዝፈዲ ንዘጽብብሉ ኣሕሊፉ ሃቦ። ነፍሲ ወከፍ ነንሓዉ ነቲ በደሉ በብልብኹም ውሽጢ ይቕረ እንተዘይበልኩም ሰማያዊ ኣቦኹም ድማ ከምኡ ክገብረኩም እዩ። እዚ ምናልባት ኣብ ወንጌላት እዩ ዘሎ፣ ብሓድሽ ኪዳን ከምኡ ይኮነን ክብለካ ክእል እዩ ሰብ። ሎሚ መዳናገሪ መሊ ምሒርና፣ በቃ ምሒርና፣ ምሒርና ጥራይ ክብለካ ክእል። እሞ ያዕቆብ ተጋጊ ማለት ድዩ? ያዕቆብ መልእኽቲ ያዕቆብ እኮ ጽሒፉ ኣሎ። እንታይ ኢሉ ተዛሪቡ? ኣብ መልእኽቲ ያዕቆብ እንታይ ኢሉ ተዛሪቡ እብለካ ኣለኹ። ምሕረት ዘይገበረ ምሕረት ዘይብሉ ፍርዲ ክቕበል ይብለካ። ካልኣይ ምዕራፍ ቁፅሪ 12 13፣ ነቲ ምሕረት ዘይገበረስ ምሕረት ዘይብሉ ፍርዲ ክኾነ እዩ እሞ፣ ምሕረትሲ ኣብ ፍርዲ ትምካሕ እያ እሞ፣ ከምቶም ብናይ ሓርነት ሕጊ ዝፍረዶም ከምኡ ተዛረቡ፣ ከምኡ ከዓ ግበሩ። ንብጫይካሲ ሕኒን ክትብል እኳ ደኣ ከምዚ ክፉእ ገይሩኒ ኢልካ ክትዛረብ ክትውዕል ገዛ ገዛ ክትከይድ ኣምላኽ ኣይፈቅድን፣ ኣይፈቅደልናን እዩ ንኩላህና። ኣብ ዘሌዋውያን ምዕራፍ 19 እዚ ቃል እዚ ተዛሪብዎ ኣሎ። ዘሌዋውያን 19 ቁፅሪ 17 ንሓው እወ ቁፅሪ 16 ክትሓሚልካ ኣብ ህዝብኻ ኣይትዙር፣ ናብ ደም ብጻይካ ኣይትለዓል፣ ኣነ እግዚኣብሔር እየ። ንሓውኻ ብልብኻ ኣይትጽላኣዮ፣ ንብጻይካስ ብዛዕባኡ ሓጢኣት ከይትጸውር ኣጸቢቃ ግንሓዮ። ንደቂ ህዝብኻ ሕነ ኣይትፍደን ኣይትቀየምን፣ ንብጻይካ ድማ ከም ንርእስኻ ፍተዎ፣ ኣነ እግዚኣብሔር እየ ኢሉ ኣዚዙ ኣሎ። ስብሓትን ስም ይኹን። ስለዚ፣ ኣብ ማቴዎስ፣ ኣብ ሉቃስ፣ ኣብ ኤፌሶን፣ ኣብ ቆሎሴ ጽሒፉልና ኣሎ ብዛዕባ ምሕረት። ከምቲ ክርስቶስ ሓደ እኳ ነቲ ኣብ ሓዉ ክስ እንተለዎ፣ ከምቲ ክርስቶስ ይቕረ ዝበለልኩም ይቕረ በሉ፣ ንሓድሕድኩም ከ ይቕረ ተባሃሃሉ። ኣበይ? ቆሎሴ ሳልሳይ ምዕራፍ ካብ 12 ስጋዕ 17። ኤፌሶን ራብዓይ ምዕራፍ ከ እታ ሓቂ ኣብ ክርስቶስ ከም ዘላ ሰሚዕኩማ እንተኾንኩምሲ፣ ከምቲ ክርስቶስ ይቕረ ዝበለ፣ ኣብ ኩራኹም ፀሓይ ዕረብኩም ኢሉ፣ ንዲያብሎስ ስፍራ ኣይተሃቦ ኢሉ። ከምቲ ክርስቶስ ይቕረ ዝበለልኩም ንሓድሕድኩም ይቕረ ተባሃሃሉ፣ ተለዋወቲ፣ ተደናገጽ ኹኑ ኢሉ። ትእዛዝ ናይ ጎይታ እዩ፣ ናይታ መንግስቲ ትእዛዝ ይብለካ ኣለኹ፣ ይብለክ ኣለኹ። ኣይሰምዕን፣ ዕዳ ብዕዳ ትሕተት እዩ። ሕራይ ኣብ ሉቃስ 17 ኣብ መዓልቲ ሸውዓተ ግዜ፣ ተጣዒሰ እናበለ እንተመጺኡካ ኢሉ፣ ሕደገሉ ኢሉ። እዚ ብወገን እቲ ዝበደለ እዩ፣ ተጣዒሰ እንተበለ። ኣብዚ ኸዓ ብወገን እቲ ዝተበደለ ከይዱ ንሓዉ ክገንሖ፣ ማቴዎስ 18። ሉቃስ ግን በዲለ ኢሉ እንተመጸ ኣብ መዓልቲ ሸውዓተ ግዜ። ደሓር እንታይ ድዮም ኢሎም ሃዋርያት? እሞ እምነት ወስኸና። ዋ፣ ተኣዘዝ እምበር ብምውሳኽ ኣይኮነን። ተማሒርካ እንዲኻ፣ ተገይሩልካ እንዲ፣ ኣይተደናግር፣ ኣይትሓሱ። ምሕረት ኣብ ግዜ ፍርዲ ትምካሕ እያ። ካልኣይ ዕዳ ፍቕሪ። ዕዳ ፍቕሪ ኣብ ክልተ እዩ ዝኽፈል። ዕዳ ፍቕሪ ናይ ሕውነት ኣሎ፣ ዕዳ ፍቕሪ ናይ ብጻይ። ሓው ዝበሃል ብክርስቶስ ዳግም ተወለደ ሓው ይበሃል። ንኣብነት ካብ ሓደ ኣቦን ኣደን ተወልዱ ኣሕዋት ይበሃሉ። እቲ ካብ ስድራ ቤቶም ወፃኢ ዘሎ ግን ብጻይ ዝበሃል ኣብ መጽሓፍ ቅዱስ። ስለዚ ፍቕሪ ሕውነትን ፍቕሪ ብጻይን እያ። ፍቕሪ ሕውነት ሮሜ 12፣ ፍቕሪ ብጻይ ሮሜ 13። ሮሜ 13 እንታይ ኢሉ? ፍቕሪ ብጻይ ኣብኡ ዛረበካ። ኩሉ ኣብቲ ምድሪ ምሳኻ ዝቕመጥ ወዲ ሃገርካ፣ ዜጋ፣ ወዲ ዜጋኻ፣ ወዲ እታ ሃገር ብጻይካ እዩ። ሰብ ብምሉኡ ብጻይካ እዩ። ብምሉኡ ዓለም ዘሎ ከማኻ ዝፍጥረቱ ሰብ ብጻይካ እዩ። ሓደ እንዲ ኣብ ሉቃስ ምዕራፍ 10 እታ ዓባይ ትእዛዝ ኣየነይቲ እያ ኢሉ። እታ ዓባይ ትእዛዝ ንእግዚኣብሔር ኣምላኽካ ብኩሉ ልብኻን ብኩሉ ነፍስኻን ብኩሉ ሓይልኻን ኣፍቅሮ። እታ ንዓኣ ትመስላ ድማ ንብጻይካ ከም ነፍስኻ ኣፍቅሮ። ሕጂ ርእሱ ከጽድቕ ደልዩ እንታይ ኢልዎ? ብጻይ መን እዩ? ብጻይካ ክነግረካ ኢልዎ። ሓደ ኣይሁዳዊ ካብ የሩሳሌም ናብ ያሪኮ እናኸደ ከሎ፣ ኣብ ኢድ ከተርቲ ወዲቑሲ ካህን ቅዳሴ ኣለኒ ኢሉ ገዲፍዎ ኸይዱ ኢሉ። ሌዋዊ ማለት ዲያቆን ማለት እዩ፣ በቲ ናይ ብሉይ ኪዳን እናረኣዮ ገዲፍዎ ኸይዱ። ሓደ ሳምራዊ፣ ሳምራዊ ንኣይሁዳዊ መጻርርቲ እዮም፣ ኣይቀባበሉን። እቲ ሳምራዊ ግን ነቲ ኣብ ኢድ ከተርቲ ዝወደቐ ብዙሕ ተጎድአ፣ ወሪዱ ካብ ኣድጉ ቆስሉ ዘኒኑ ናብ እንዳ ሕክምና ኣትዩ ገንዘብ ከፊሉ፣ ዕዳ እንተለዎ ከዓ ንዕኡ ክተኽፍሎ ደለኻ ኣባይ ቁፀሮ ኢሉ ከይዱ። ብጻይ ዝኾነ መን ኢልዎ? እቲ ጽቡቕ ዝገበር ኪድካ እስኻ ከምኡ ግበር ብጻይ። እሞ ብሮሜ 13 እንታይ ኢሉካ? ቁፅሪ 8፣ እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሕድኩም ምፍቓር ተዘይኮይናስ ንገለ እኳ ዕዳ ኣይሃልኹም። እታ ንሓድሕድካ ምፍቓር ንሓደ እኳ ዕዳ ኣይሃልኹም። እዚ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣይትመነ ተባሃለ ካልእ ትእዛዝ እውን እንተኾነ፣ በዚ ንብጻይካ ከም ነብስኻ ኣፍቅሮ ዝብል ቃል ክቱት እዩ። ፍቕሪ ንብጻያ እከይ ኣይትገብሮን፣ እምበኣርሲ ፍቕሪ መደምደምቲ ሕጊ እያ ይብለና። እግዚኣብሔር ተመስገን ይኹን። እምበኣር ዕዳ ብጻይ ገሊፀ ኣለኹ። ዕዳ ሕውነት ግን ሮሜ 12 ንድሕሪት ተመሊስና እንተርኢና፣ ኣብኡ ኣብቲ ምዕራፍ ኣሎ ቁፅሪ 10፣ ንሓድሕድኩም ብምክብባር እናተቓዳደምኩም ኢሉ። ቅድም ፍቕሪ ብዘይ ግብዝና ትኹን ኢሉ። ቁፅሪ 9፣ ፍቕሪ ብዘይ ግብዝና ትኹን፣ ተጉላባ ብዘይብል፣ ናይ ደገ ብደገ ጥራይ ዘይኮነስ ካብ ሓቂ ብዘይ ግብዝና ትኹን። ንኽፍኣት ፈንፍንዎ፣ ኣብ ሰናይ ልገቡ። ንሓድሕድኩም ብምክብባር እናተቓዳደምኩም ብፍቕሪ ሕውነት፣ ፍቕሪ ሕውነት፣ ፍቕሪ ብጻይ 13፣ ፍቕሪ ሕውነት 12። ኣብ ቤተ ክርስቲያን ኣመንቲ ምሳኻ ዝኸዱ ዝመላለሱ ሓውኻ ሓብትኺ ብፍቕሪ ኣሕዋት ንሓድሕድኩም ብለውሃት ተፋቐሩ። እሞ በዲሉኒ እንድዩ። እሞ ቁፅሪ 20፣ ጸላኢኻ እንተጠመየ ብልዓዮ፣ ተጸምእኻ ኣስትዮ። እዚ ምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር። እከይ ኣይሰዓርካ፣ ክፍኣት ኣይሰዓርካ፣ ዓመፅ ኣይሰዓርካ፣ ጽልኢ ኣይሰዓርካ፣ ኣይሰዓርኪ። እግዚኣብሔር ተመስገን ይኹን። ክንቅጽሎ ኢና። እግዚኣብሔር ተመስገን ይኹን። ሕጂ ግና እቶም ዝሕመኩም ዘበለ ናይ እግዚኣብሔር ምሕረት ነጊረኩም እየ እሞ ዝበደልኩሞ እንተልዩ ብልበይ ይቕረ ብላ ኣለኹ ጎይታ። ከም ዝበደለ ንስኻ ትርኢ ኣለኻ። ኣነ ግን በቲ ዝመሓርካኒ መጠን ምሕረት ከሪኦ እየ ተጸዊዐ እምበር ፍርዲ ናትካ እዩ። ፍርዲ ናትካ እዩ። ዋይ ኣብ 12 እንታይ ድዩ ኢሉ? ፍቁራተየ ኢሉ 19፣ 18፣ ሮሜ 12:18። ዝከኣል እንተኾይኑስ ብኣኻትኩም ዝመፀ ምስ ኩሉ ሰብ ብሰላም ንበሩ። ፍቁራተየ፣ ምፍዳይ ሕነ ናተይ እዩ። ምፍዳይ ሕነ ናይ እግዚኣብሔር እዩ። ኣነ ክፈድየ ይብል እግዚኣብሔር ጽሑፍ እዩ እሞ ነቲ መዓት ስፍራ ሕደጉሉ እምበር ባዕላትኩም ሕነ ኣይትፍደዩ። ሕደገሉ ንኣምላኽ። ንስኻ ግን ዝግባኣካ ጥራይ ግበር። ተመሓርካ ኢኻ መሓር፣ ተወዲኡ። ሕኒን ክትብል ኣይትውዓል። እምበኣር ዝሕመኩም ይቕረ በሉ፣ በብልብኹም ይቕረ ክብለልኩም እግዚኣብሔር። ሕጂ ኢድ ኣምላኽ ኣብ ልዕሊኹም ክትመጽእ እያ። እግዚኣብሔር ልቢ ዝርኢ ኣምላኽ፣ ጎይታይን ኣምላኸይን። እዞም ሓሚሞም ዘለዉ፣ እግዚኣብሔር ተሸጊሮም ዘለዉ፣ ሰይጣን ከኣ መንገዲ ረኺቡ ዝዋግኦም ዘሎ ሓይሊ ጸልማት በየሱስ ካብ ርእሶም ዝተቐንጠጠ ይኹን። በየሱስ ካብ ልቦም ዝተበንቆሰ ይኹን። በየሱስ ካብ ስግኦም ዝተበንቆሰ ይኹን። ሕማም ዘበለ፣ መርገም ዘበለ፣ ጸልማት ዘበለ፣ ናይ ኣጋንንቲ ሰራርሓ ዘበለ በየሱስ ይበንቆስ፣ በየሱስ ይበንቆስ፣ በየሱስ ሓዊ ይቃጸል፣ በየሱስ ይንደድ፣ በየሱስ ሓራ ይውፅኡ፣ ሓራ ትውፃእ። ሓብተይ ሓወይ ሓራ ይውፃእ፣ ኣቦይ ኣደይ ሓራ ይውፅኡ በየሱስ። ኣቦ ክምሕሩ ከለውስ ምሕረትካ ድማ ይብዝሓሎም። ብወድኻ ብየሱስ ክርስቶስ ዕዳኦም ከፊልካዮ ኣብ መስቀል ይቕረ ኢልካሎም ኢኻ እሞ ናብ መስቀል እናጠመቱ ዝገበርካሎም ምሕረት እናሓሰቡ እግዚኣብሔር ንሱ እኳ ክንድዚ ገይሩለይ ኣነስ ነዛ ንእሽተይ ክብሉ ክኽእሉ ከተሪኦም፣ ምሕረትካ ከተሪኦም፣ ፍቕርኻ ከተሪኦም ጽሊ ኣለኹ ብሽም የሱስ። ኣሜን።